ሃሌሉያ፣ ሃሌሉያ፣ ሃሌሉያ። እስከ እግዚኣብሔር ሓንቲ ቃል ተዛረብ በልዎ። እስከ ሓንቲ ቃል ተዛረብ፣ ወደይ ይሓዊ ኢሉ ኣሎ እቲ ሓለቓ ሚእቲ። እግዚኣብሔር ሓንቲ ቃል ተዛረብ በልዎ እስከ። ንሕና ሻምብቆ ኢና፣ እግዚኣብሔር ግን ብኣና ገይሩ ክዛረብ። ኦ፣ ሃሌሉያ፣ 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 ሃሌሉያ። ኣነ ዝሓስበልኩም ዘለኹ ሓሳብ ፈልጦ ኢሉ ኣሎ እግዚኣብሔር። ሓሳብ ሰናይን ጽቡቕን እዩ፣ መፈጸምታን ተስፋን ኣለዎ፣ ናይ ክፉእ ኣይኮነን ኢሉ ኣሎ። ወእግዚኣብሔር ነመስግነካ ኣለና። ስለዚ መዓልቲ ዝተመስገን። ኩሎም ደቅኽ ብእግዚኣብሔር ዝተምሃሩ ክኾኑ እዮም፣ ሰላሞም ከኣ ክዓቢ ከም ተባህለ መንፈስ ቅዱስ መሃረና። በኢየሱስ ክርስቶስ ስም ኣሜን። እስከ ንእግዚኣብሔር እልልታን ጭብጨባን ኩላህና። ሃሌሉያ። እስከ ነቲ ምሳኹም ዘሎ እግዚኣብሔር ዓብዪ በሎ። እግዚኣብሔር ንዓኻ ዝሓስበልካ ሓሳብ ሰናይ እዩ፣ ሓሳብ ጽቡቕ እዩ፣ መፈጸምታ ኣለዎ፣ ተስፋ ኣለዎ በሎ። እግዚኣብሔር ሰናይ እዩ። ንሱ ባዕሉ ኣይሓድገካን እየ፣ ከቶ እውን እንታይ ይገብረካን እየ ኢሉ ኣሎ? ዕሽሽ ኣይብለካን እየ ኢሉ ኣሎ። እግዚኣብሔር ኣይሓድገካን እዩ በሎ። እግዚኣብሔር ሰናይ እዩ። ኣነ ኸዓ ኩሉ መዓልቲ ክሳዕ መወዳእታ ዓለም ምስ መን እየ ኢሉ ኣሎ? ምሳኻትኩም እየ። ዳዊት እዚ ስለ ተረድኦ እዩ፣ ወእግዚኣብሔር ሓይለይ የፍቅረካ እየ፣ እግዚኣብሔር ጸግዐይ፣ ዕርደይ፣ መናገፍየይ፣ ኣምላኸይ ኢኻ ኢልዎ። እግዚኣብሔር ሓይልና እዩ። እግዚኣብሔር ብርታዔና እዩ። እግዚኣብሔር ክእለትና እዩ። እግዚኣብሔር ሞጎስና እዩ። ዳዊት እዚ ተረዲዎ፣ እግዚኣብሔር ብርሃነይ እዩ ኢሉ። እግዚኣብሔር ሓይለይ እዩ። እግዚኣብሔር መዝሙረይ እዩ። ዳዊት ናብ እግዚኣብሔር ክቐርብ ከሎ እንታይ ኢሉ ይጽሊ መሲልኩም? ወእግዚኣብሔር ሓይለይ የፍቅረካ እየ፣ ይፈትወካ እየ፣ I love you ኢሉ ይጅምር። ስለዚ ንሕና እውን ጸሎትና ክንጅምሮ ከለና እግዚኣብሔር የፍቅረካ እየ፣ ይፈትወካ እየ። ንእግዚኣብሔር ዘፍቅር ሰብ ኩሉ ሻዕ ንእግዚኣብሔር ይደልዮ እዩ። ንእግዚኣብሔር ዘፍቅር ሰብ ኩሉ ሻዕ እንታይ መሲልኩም? እግዚኣብሔር የፍቅሮ እዩ። ነቶም ዘፍቅሩኒ እንታይ ገብሮም ኢሉ እግዚኣብሔር? የፍቅሮም። ፍቑር ብእግዚኣብሔር ትኸውን። ዝሓለፈ ግዜ ዝተምሃርናዮ ንእግዚኣብሔር ዘይምፍቃር ሳዕቤኑ ብዙሕ ርኢና ነይርና። ሎማዓንቲ ንሪኦ ንእግዚኣብሔር ምፍቃር ዘምጾ በረኸት። ጳውሎስ ክዛረብ ከሎ እንታይ ኢሉ ኣሎ መሲልኩም? ነቲ ተሰቕለ ክርስቶስ ተዘይኮይኑስ ካልእ ከይሰብኽ እንታይ ገይረ ኣለኹ ኢሉ ኣሎ? መዲበ ኣለኹ ኢሉ ኣሎ። ኣብ ዝኸዳ ኸይዱስ ነቲ ተሰቕለ ክርስቶስ። ንምንታይ እንድሕር ኢልና ብፍቕሪ ጎይታ ጽሉል ነይሩ። እንተ ተጸለልና ንኣምላኽ ምስ ቀልብና እንተልና ኸዓ ምስ መን፣ ንመን ኢሉ? ንኣኻትኩም ኢሉ። ፍቕሪ ክርስቶስ ግን ደሪኽና እንታይ ንገብር ኣለና? ንሰብኽ ኣለና። ምዝማርና ፍቕሪ ክርስቶስ እዩ። ደው ምባልና ፍቕሪ ክርስቶስ እዩ። ምውጻእና ፍቕሪ ክርስቶስ ደሪኽና እዩ። ስለዚ ጳውሎስ ተደረኸ ነይሩ። ኣብ መርከብ ክርስቶስ ይሰብኽ ነይሩ። ኣብ ባሕሪ ክርስቶስ ይሰብኽ ነይሩ። ኣብ ዝኣትዎ ዝወጾ ኩሉ እንታይ ይገብር ነይሩ? ክርስቶስ፣ እቲ እተሰቕለ ክርስቶስ፣ እቲ እተሰቕለ ክርስቶስ፣ እቲ ሰላም ዝኾነ ክርስቶስ፣ እቲ መድሓኒ ዝኾነ ክርስቶስ። ስለዚ ነቲ እተሰቕለልካ፣ ጳውሎስ እኮ ንጎይታና የሱስ ክርስቶስ ዘየፍቅር ተሎ ንሱ እንታይ ይኹን ኢልዎ? ርጉም። ንማሕበር ኢልዎ። ስለዚ ሎሚ እግዚኣብሔር ፍቕርና ክሕድሶ ደልዩ ኣሎ። ሪስቶር ክገብሮ ደልዩ ኣሎ። ክሕድሶ፣ ምሕዳስ ከምጽእ ደልዩ ኣሎ እግዚኣብሔር። ስለዚ ንእግዚኣብሔር ምፍቃር ዘምጾ በረኸት ኣሎ። ንእግዚኣብሔር ዘይምፍቃር ዘምጾ ሳዕቤን ዝሓለፈ ርኢና ነርና። ሎሚ ቀዳማይ ንሪኦ ንእግዚኣብሔር ዘፍቅር ሰብ መዝሙር፣ ምሳሌ 8ይ ምዕራፍ ካብ 17 ሓውና ኤርምያስ ከንብበልና እዩ። ከምዚ ዝብል ቃል ኣሎ። ነቶም ዘፍቅሩኒ እንታይ ገብሮም ኢሉ እግዚኣብሔር? የፍቅሮም። ሎሚ ንእግዚኣብሔር ዘፍቅር እንተሎ፣ እቲ ፍቕሪ ኸዓ ይፈላለ ኢለ ነይረ ዝሓለፈ ግዜ። ፍቕሪ እንታይ ኣሎ መሲልኩም? ጎደሎ ፍቕሪ ኣሎ፣ ንእሽተይ ፍቕሪ ኣሎ፣ ዓቢ ፍቕሪ ኣሎ። ብፍቕሪ ኸዓ ምዕባድ ኣሎ። ከም ናይ በዓል ጳውሎስ ዕቡዳት እዮም ነይሮም። እቲ ኤግራጳ ክዛረቦ ከሎ ንጳውሎስ እንታይ ኢልዎ መሲልኩም? ኣታ ጳውሎስ ሓወይ ኢልዎ፣ እቲ ብዝሒ ንክርስቶስ ምፍቃርካ እንታይ ገይርካ ኢልዎ? ናብ ጽላለ ድሂብልካ ኢልዎ። ስለዚ በዓል ጳውሎስ ብፍቕሪ ኣምላኽ እንታይ ኮይኖም ነይሮም? ጽሉላት ነይሮም። ሎሚ እግዚኣብሔር እስከ ንኣምላኽ ዘለና ፍቕርስ ኣበይ ደረጃ እዩ ዘሎ? ሎሚ እግዚኣብሔር ክሐድሰና እዩ። ኣሜን። ተወደቕና ከተስኣና እዩ። ኣሜን። ተደኸምና ከበርትዓና እዩ። ኣሜን። ፍቕርና ተጎደለ እግዚኣብሔር ሎሚ ክመልኣካ እዩ። ኣሜን። ክመልኣኪ እዩ። ኣሜን። ብፍቕሩ። ሎሚ እኮ ፍቕሩ እዩ እኮ ናብ ቤቱ ምጺና። ፍቕሩ እኮ እዩ ቤት እግዚኣብሔር ደው ኣቢልና። ፍቕሪ እዩ። ንሰብ ኪድ ኢሉ ዝሰጎጎ የለን፣ ናብዚ ምጻእ ዝበሎ የለን። ዳዊት ግና ናብ ቤት እግዚኣብሔር ንኺድ ምስ በሉን እንታይ ኮይነ ኢሉ? ዳዊት ካብ ቤት እግዚኣብሔር ዘሐጉሶ ነገር የለን፣ ናብ ቤቱ ብምኻድ። ስለዚ እዩ ሰሎሞን ብዙሕ ነገር ዝረኣዩ። ብዙሕ ገንዘብ ርእዩ፣ ብዙሕ ፍልጠት ርእዩ፣ ብዙሕ ኣንስቲ ርእዩ፣ ብዙሕ ነገር ርእዩ፣ ግን ከምዚ ኢሉ ንእግዚኣብሔር ክዛረቦ ከሎ ኩላና እስከ ነውፃዮ። ሎሚ ብዚ ደው ኣቢልና ዘሎ ምሕረቱ እዩ። ምሕረት ኣምላኽ ደው ኣቢልና ኣሎ። ፍቕሩ ደው ኣቢልና ኣሎ። ኣንብበለይ። 8:17። ሕራይ። ብስም የሱስ ከምኡ እየ። ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ኸዓ ይረኽቡኒ። ኣነ ነቶም ዘፍቅሩኒ እንታይ ይገብሮም? ኣፍቅሮም። የፍቅሮም። ሓደ ግዜ እግዚኣብሔር ንኤሊ ከምዚ ኢልዎ፣ ደቁ ክዕምፁ ከለዉ፣ ደቂ ኤሊ፣ ደቂ ቢልያል ንእግዚኣብሔር ኣይፈልጥዎ ነበሩ እሞ፣ ደቂ ምንታይ ነይሮም ኢልዎም? ደቂ ቢልያል። ይዕምፁ፣ ይሰርቁ፣ ይዝምዉ፣ ብዙሕ ነገር ይገብሩ ነይሮም። ኤሊ ግን ወላ ሓደ ኣይተዛረበን። ኣምላኽ ንሱ ይፈልጥ እዩ፣ ድላይ ይግበር። እግዚኣብሔር ንኤሊ ከምዚ ኢልዎ፣ ቀደም ኢልዎ፣ እቲ ኺዳን ብኣሮን ኣትየልካ ነይረ ኢልዎ፣ ንዓኻ ክህነት ክትገብረለይ፣ ክትዓጥነለይ፣ ሕጂ ግና ኢሉ፣ ነቶም ዘፍቅሩኒ እንታይ ክገብሮም እየ ኢሉ? የፍቅሮም እየ። ነቶም ዘኽብሩኒ ከኽብሮም እየ። ነቶም ዘዋርዱኒ ኸዓ እንታይ ክገብሮም እየ ኢሉ? ከዋርዶም እየ። እግዚኣብሔር ንዘኽብርዎ፣ እግዚኣብሔር ንዘፍቅርዎ የኽብሮም እዩ። እግዚኣብሔር ንዘልዕልዎ ልዕል የብሎም እዩ። እግዚኣብሔር ንዘፍቅርዎ ኸዓ እንታይ ይገብሮም እዩ? የፍቅሮም። ኣንጊሆም ንዝደልዩኒ ኸዓ እንታይ ይገብረሎም ኢሉ? ይርከበሎም። እግዚኣብሔር ንዘፍቅርዎ የፍቅሮም እዩ። ሎሚ ብእግዚኣብሔር ፍቑራት ክንከውን እንድሕር ደሊና ፍቕርና ነዕብዮ። ንእግዚኣብሔር ዘለና ፍቕሪ ነዕብዮ። እናወሰኸ ይኺድ። ካብ ዘለናዮ እንዳዓበየ ይኺድ። ፍቕሪ ይዓቢ እዩ። ፍቕሪ ይቕንስ እዩ። ፍቕሪ ኸዓ እንታይ ይገብር እዩ? ይዓቢ እዩ። ነዚ ንሰብ ማሕበር ኤፌሶን ክዛረባ ከሎ እንታይ ኢሉ? ካብታ ቀዳመይቲ ፍቕርኻ እንታይ ኮንካ ኢኻ ኢልዎ? ወዲቕካ ኢኻ እሞ ተመለስ። ስምካ ካብ መጽሓፍ እንታይ ከይገብሮ ከይፍሕቆስ ናብቲ ቀዳማይ ግብሪ ተመለስ ኢሉ። ናብቲ ቀዳማይ ንጎይታ ዝነበረካ ፍቕሪ። መርዓት ከለኺ ኢሉ እግዚኣብሔር፣ ፍቕሪ ንእስነትኪ፣ መርዓት ከለኺ ክንደይ ከም ዘፍቀርክኒ፣ ኣብ ዘይዝረአ ሃገር እውን ከም ዝሰዓብክኒ እንታይ ይገብረልኪ ኣለኹ ኢሉ ይዝክረልኪ ኣለኹ። ሕጂ ግን ከምኡ የለኽን። እቲ ቀደም ንዓይ ዝነበረኪ ምጉያይ፣ እቲ ንዓይ ቀደም ዝነበረኪ ንቓሉ ምንባብ፣ ምጽላይ፣ ንኣሕዋት ምድላይ ዝነበረኪ ፍቕሪ ሕጂ ግን የለን ኢሉ። ስለዚ ሎሚ ንእግዚኣብሔር እንድሕር እቲ ፍቕርና ዓብዩ፣ እግዚኣብሔር ንዘፍቅርዎ እንታይ ይገብሮም እዩ? የፍቅሮም እዩ። ካልኣይ ንሪኦ፣ ነቶም ዘፍቅርዎ እግዚኣብሔር ሃብቲ የውርሶም። እግዚኣብሔር ሃብታም ኣምላኽ እዩ። ነቶም ዘፍቅርዎ እንታይ ይገብሮም? ሃብቲ የውርሶም። ምሳሌ 8ይ ምዕራፍ ፍቕዲ 21 ክተንብበለይ ኢኻ። ሎሚ ብእግዚኣብሔር ፍቕሪ ተመሊእና ክንከይድ ኢና። ወእስራኤል እግዚኣብሔር ኣምላካ ሓደ ኢሉ፣ ንእግዚኣብሔር ኣምላካ ብምሉእ ልብኻ፣ ብኹሉ ሓይልኻ፣ ብኹሉ እንትናኻ እንታይ ግበሮ ኢሉ? ኣፍቅሮ። ንእግዚኣብሔር ዘፍቅር ሰብ ንሓዉ ከፍቅሮ ኣይከብዶን። ንእግዚኣብሔር ዘየፍቅር ግን ንሓዉ ከፍቅሮ ይኸብዶ። ሎሚ እኮ ፍቕሪ ኣምላኽ ስለ ዘየለ እኮ እዩ ሰብ ምሕረት ዘይገብር፣ ንሰብ ዝጸልእ፣ ክፉእ ዝሓስብ። ንምንታይ እንድሕር ኢልና ልቡ ብፍቕሪ እግዚኣብሔር ኣይተመልአን። ብፍቕሪ እግዚኣብሔር ዝተመልአ ሰብ ግን ኢየሱስ ጥራይ እዩ ዝብል። ሃሌሉያ። ኢየሱስ ኣብ ዝኸዶ ኸይዱ ከም ጳውሎስ እንታይ ይብል? ፍቕሪ ክርስቶስ ደሪኽና እዩ። ተተጸለልና ንመን ኢሉ? ንክርስቶስ። ምስ ቀልብና ተለና ኸ? ንዑ ወላ ሓደ ዝጎድኦ እዩ፣ ወላ ሓደ ዝኾኖ የለን። ስለዚ እግዚኣብሔር ነቶም ዘፍቅርዎ እንታይ ገብሮም መሲልኩም? ጎደሎኦም ይምልእ። እስከ ነንብቦ። ሃሌሉያ። 8ይ ምዕራፍ ፍቕዲ 21። ነቶም ዘፍቅሩኒ ሃብቲ ከውርሶም፣ ነቶም ዘፍቅሩኒ ሃብቲ እንታይ ክገብሮም ኢሉ? ከውርሶም። ከውርሶም። መዝገቦም ከኣ ምእንቲ ክመልኣሎምሲ ብጎደና ጽድቂ ብማእከል ቅንዕቲ መገዲ እየ ዝመላለስ። ነቶም ዘፍቅሩኒ ሃብቲ ምእንቲ እንታይ ክገብሮም ኢሉ? ከውርሶም። እግዚኣብሔር ሃብታም ኣምላኽ እዩ። እግዚኣብሔር እንታይ ኣምላኽ እዩ? ሃብታም ኣምላኽ እዩ። ሃብቱ ግና ዘውርሶም ነቶም ዘፍቅርዎ እዩ። ነቶም ዝፈትውዎ፣ ብፍቕሩ ዝዓበሩ ሰባት እግዚኣብሔር እንታይ ይገብሮም መሲልኩም? ጎደሎኦም ይመልእ፣ ነገራቶም ይመልኦ። እስኻ ክትመልኦ ዘይትኽእል እግዚኣብሔር ግና ይመልኦ። ስለዚ ነቶም ዘፍቅሩኒ ሃብቲ ምእንቲ ከውርሶም፣ እግዚኣብሔር ሃብቲ የውርስ እዩ፣ ይባርኸካ እዩ። እግዚኣብሔር ናይ በረኸት ኣምላኽ እዩ። ስለዚ ፍቕርና ንእግዚኣብሔር ዘለናስ ማዕረ ክንደይ እዩ? ሎሚ እግዚኣብሔር ሪስቶር ክገብረና ደልዩ ኣሎ ንኹላና። ካባይ ጀሚርኩም እግዚኣብሔር ክሐድሰካ እዩ በልዎ ነቲ ምሳኻ ዘሎ። እግዚኣብሔር ይሐድስ እዩ። ኣብ ዘመናት ኩሉ ፍቕሪ ይሐድስ። ብፍቕሪ ሕጂ እውን ንጎይታ ክንስዕቦ እንድሕር ኮይንና ፍቕሪ ኣምላኽ ክሕደስ ኣለዎ፣ ክነድድ ኣለዎ። ኢየሱስ ክርስቶስ ጎይታ እዩ። ስለዚ ኣብ ቀዳማይ ቆሮንጦስ እንታይ ኢሉ ኣሎ መሲልኩም? ኣምላኽ እዝኒ ዘይረኣየቶ፣ እዝኒ ዘይሰማዓቶ፣ ዓይኒ ዘይረኣያቶ፣ ኣብ ልቢ ሰብ ዘይተሓስበ ኣምላኽ ነቶም ዘፍቅርዎ እንታይ ገይሩሎም ኣሎ ብለና? ኣዳልዩሎም ኣሎ። ኣዳልዩሎም። እግዚኣብሔር ነቶም ዘፍቅርዎ። ረእይዎ፣ እታ ሰበይቲ ናብ ጎይታ ዝመጸት፣ ስምዖን ምስ ዓደሞ ንጎይታ የሱስ ኣብ ገዝኡ፣ እታ ኣመንዝራ ሰበይቲ መጺኣ እንታይ ገይራ? መጺኣ ዝኸበረ ቅድም ቁዲቂ እምጺ ኣብ እግሩ እንታይ ገይራቶ? ኣፍሲሳ እንዳበኸየት ብእግራ ብንብዓታ ክትደርዞ ምስ ጀመረት፣ ስምዖን እንታይ ኢሉ? እዚ ሲ ጻድቕ ነይሩ ተዝኸውንስ ነዛ ኣመንዝራ እንታይ ምገበራ ነይሩ ኢሉ? ስምዖን ኢልዎ ብልቡ ፈሊጡ። ኣብ ቤትካ መጺአ ንዓይ እግረይ እንታይ ገበርካኒ ኢልዎ? ማይ ሓጸብካንን። እሳ ግን ብንብዓታ እግረይ እንታይ ገይራ ኢሉ? ሓጺባቶ። ብጸጉራ ኸኣ፣ ጸጉሪ ክብሪ እዩ። ብጸጉራ ኸኣ ትደርዞላ እሞ ኣቲ ጓለይ ኢልዋ። ብዙሕ ኣፍቂርኪ ኢኺ እሞ ብዙሕ ተሓዲግልኪ። ነቶም ብዙሕ ዘፍቅርዎ፣ ነቶም ብዙሕ ዝፈትውዎ ኣቲ ጓለይ ኢልዋ። ብዙሕ ኣፍቂርኪ ኢኺ። ነቲ ብዙሕ ዘፍቅር ብዙሕ እንታይ ይኾነሉ ኢሉ? ይሕደገሉ። ሓጢኣትኪ እንታይ ገይርልኪ ኢልዋ? ሓዲግልኪ። ኢየሱስ ጎይታ እዩ። ሎሚ ብፍቕሩ ብዙሕ እኮ ኣፍቂራ። ረእይዎ እኮ ብዙሓት መምሃራን ናይ መጽሓፍ ቅዱስ ክዛረቡ ከለዉ እቲ ጨና ዘፍሰሰቶ በዚ ሕጂ ክግመት ከሎ ልዕሊ 37 ዶላር፣ 37,000 ዶላር እዩ ዝግመት። ዝኸበረ ምጽኣ ሴራቶ። እዚ ኸኣ ናይ ምንታይ ምልክት እዩ እንድሕር ኢልና? ናይ ፍቕራ። ሎሚ እግዚኣብሔር ብፍቕሩ ይሕድሰና፣ ሪስቶር ይግበረና። ምሕዳስ ኩብኩብታ ዝበልዖ፣ ጎደቦ ዝመልዖ፣ ረእዩ እስከ ፍቕሩ ብገንዘብ ብኻልእ ካልእ ዝተተሓዝናዮ ሎሚ እግዚኣብሔር ልብና ብፍቕሪ ክመልኦ እዩ፣ ከጓዓዘና እዩ። ፍቕሪ እዩ ንኣሕዋተይ ምስ ጎይታ ክጓዓዝ ዝገብረካ፣ ነዊሕ ክትከይድ ዝገብረካ ፍቕሪ እግዚኣብሔር እዩ። ሎሚ እኮ ሰብ ንምንታይ ናብ ዓለም መለስ? ንምንታይ ናብ ድሕሪት ይኸይድ? ፍቕሪ ክዝሕል ምስ ጀመረ። ፍቕሪ ክዝሕል ምስ ጀመረ፣ ንእግዚኣብሔር ዘሎ ፍቕሪ ናዝሓለ ናዝሓለ ክመጽእ ምስ ጀመረ፣ ሰብ ባክስላይድ ክገብር ይጅምር። ሎሚ ግን ኣብ ቤቱ ደው ኣቢልና ዘሎ ፍቕሪ እዩ። ደው ኣቢልና ክንሰብኽ፣ ክንዝምር፣ ንኣሕዋት ክንደሊ ጌርና ዘሎ ሎሚ እንታይ እዩ? ፍቕሪ እዩ። ፍቕሩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ነቶም ኣምላኽ ዘፍቅርዎ ሳልሳይ ንሪኦ ብኹነታት ድንብርጽ ኣይብሎም። ኩነታት ክመጽእ ከሎ ድንብርጽ ኣይብሎምኒ። ንምንታይ? ብፍቕሩ ዝተመልኡ ሰባት እዮም። ፍቕሪ እግዚኣብሔር ዝመልኦም ሰባት እዮም። ሮሜ 8ይ ምዕራፍ ክተውጻልና ኢኻ። ኣብኡ ኣብ ዓለም ሰዓርቲ ኣለዉ፣ ብዙሓት ሰዓርቲ ኣለዉ። ማለት ንዓና ዝዋግኡና፣ ክስዑርና፣ ባርያ ክገብሩና ዝደልዩ ብዙሕ ነገር ኣሎ። ጳውሎስ ከምጾም ከሎ ሸውዓተ ነገር ጠቒሱ ኣሎ። ሮሜ 8ይ ምዕራፍ ንወዱ እኳ ካብ ሃበና፣ ከመይ ደኣ ኩሉ ዘይህበና ኣይንሓፎ እናበለ ክዛረብ ከሎ ኣንብበለይ ካብ 32። እስከ ውጽኡ ኣሕዋተይ፣ ኩላህና እቲ ቃል ሓይሊ ኣለዎ። ቃል እግዚኣብሔር ህያው እዩ፣ መስለጢ እዩ። ሃሌሉያ። ካብ 33 ኩላህና እስከ ነውጻዮ እቲ ቃል። ቃል ሓይሊ ኣለዎ፣ ምስኡ ንከታተል። ነቶም ሕሩያት ኣምላኽ ዝኸሶምሲ መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንንከ መን እዩ? ክርስቶስ የሱስ እቲ ካብ ሞት፣ እረ ካብ ምዉታን እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየና መን እዩ? ካብታ ፍቕሪ ክርስቶስ ዝፈልየና መን እዩ? መን እዩ? ኣንቱም ኣሕዋተይ፣ ሎሚ ሰይጣን ዘምጾ ሓንቲ ዓላምኡ፣ ሓንቲ እያ ታርጌቱ። ብዘበለ ኣቢሉ ከመይ ገይረ ካብ ፍቕሪ ክርስቶስ ክፈልዮ? ከመይ ገይረ ካብ ፍቕሪ ክርስቶስ ክፈልያ? እዚ ሕጂ ዝመጽእ ጸበባታት፣ ዝመጽእ ጭንቀታት ሓደ ነገር ንምግባር እዩ፣ ካብ ፍቕሪ ክርስቶስ ክፈልየካ። ሰብ ካብ ፍቕሪ ክርስቶስ እንድሕር ተፈልዩ ንጎይታ ክስዕቦ ኣይክእልን እዩ። ከመይ ምእንታኻ ምሉእ መዓልቲ ንቕተል ኣሎና እሞ፣ ከም ኣባጊዕ መሓረዲ ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይስ ሰይፊ፣ ሞት ኮነ ወይስ ህይወት፣ መላእኽቲ ኮኑ ወይስ ገዛእቲ፣ ዘሎ ኮነ ዘሎ ኮነ ወይስ ዝመጽእ፣ ልዕል ዝበለ ኮነ ወይስ ትሕት ዝበለ፣ ካብታ ፍልጠት እንተኾነ፣ ካብታ ኣብታ የሱስ ክርስቶስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ ኣሜን፣ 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 ኣሜን። ሃሌሉያ። ዘፍቀረና እስከ ኣሜን በሉ ነዚ ቃል እዚ። ንስዕር ኢና። ኣሜን። ነዚ ቃል እስከ ኣሜን በልዎ። ኣሜን። ጭንቀት ዶ ኢሉ? ጭንቀት ዝመጽእ ጭንቀት ከቢድ እዩ። ነፍሲ ክትጭነቅ ኮላ፣ ዳዊት ክጭነቅ ከሎ፣ ወእግዚኣብሔር ንነፍሰይ እንታይ ግበራ ኢሉ? ኣድሕና። ነፍሰይ ንምንታይ ትጭንቕኒ? ንምንታይ ተህውኽኒ? ገና ንምድሓን ኣምላኹ ከመስግነ እሞ ተስፋ ከም መን ግበር ኢልዋ? ነፍሲ ኩሉ ሻዕ መጨነቒት። ነገራት ከምዚ ኮይኑ፣ ከምዚ ኮይኑ። ዳዊት ግን ንነፍሱ እዩ ክሰብካ ዝውዕል ነይሩ። ሎሚ እኮ ካብ ንሰብ ምስባኽ ንነፍስኻ ምስባኽ ክኸብድ። ጸጥ በሊ ክትብላ፣ ዕረፊ ክትብላ፣ ነፍሲ ከም ቆልዓ ናብቲ ትኸይድ ንዓ ንዒ ክትብላ። ስለዚ ጸበባ ዶ ኢሉ፣ ጸበባ ዝመጽእ ንምንታይ እንድሕር ኢልና፣ ካብ ፍቕሪ ክርስቶስ ክፈልየካ። ንምንታይ ዶም ኣብ ካታካምቦ ስለ ጎይታ ፍቕሪ ዶ ኣይኮኑን ጥሙያት ኣናብስ ምስ ሰደድሎም ተበሊዖም? ንምንታይ ዶም ተሰዊኦም? እዚ ቃል ዝመጸ እኮ ዋጋ ተኸፊልሉ እኮ እዩ። ሃዋርያት እኮ ኣብ ፍሉሕ ዘይቲ እንታይ ኮይኖም ነዲዶም። ጴጥሮስ እኮ ንጎይታ ሰለስተ ግዜ ምስ ከሓዶ፣ ደሓር ግን ተፍቅረኒ ዲኻ ምስ በሎ፣ ኣባጊዕ ኣብልዕ፣ ዕያውተይ ኣብልዕ ምስ በሎ እኮ፣ ደሓር ክመውት ከሎ እኮ ኣብ ታሪኽ እንታይ እዩ ድብል? ጎይታ ከምዚ ኢሉ ስለ ተሰቕለስ፣ ኣነ ንቁልቁል ኣፈይ ድፍኡኒ ኢሉ። መስቀል ኮይኑስ ቁልቁል ኣፈይ ደፊእኹም እንታይ ግበሩኒ ኢልዎም? በቃ፣ ረእይዎ ፍቕሪ። ረእይዎ ፍቕሪ። ነቲ ዘፍቀሮ ጎይታ ሲ ከመይ ገይሩ ፍቂርዎ? ከመይ ገይሩ ፈትይዎ? ኣንቱም ኣሕዋተይ፣ ሎሚ ስደት ተትመጽስ ከመይ ምኾንና ነይራ? ብንእሽተይ ነገር እዩ ከመይ ጨላዕላዕ ድብለና። ከመይ ብንእሽተይ ነገር እዩ ዝኸብደና። ንጭነቕ፣ ጊቭ ኣፕ ንገብር። ሎሚ ግና ፍቕሩ ከዕብዮ ደልዩ ኣሎ እግዚኣብሔር። ጸበባ ተኾነ ኢሉ፣ ጭንቀት ተኾነ ኢሉ፣ ፍርሃት፣ ፍርሃት ከቢድ እዩ። ፍርሃት እኳ እንተኾነ፣ ሞት እኳ እንተኾነ፣ መላእኽቲ እኳ እንተኾኑ፣ ዘሎ ዝመጽእ ካብታ ፍቕሪ ክርስቶስ ዝፈልየኒ ከም ዘየለ ኣርጊጸ ኣለኹ። ኣሜን። በቲ ዘፍቀረኒ ብክርስቶስ ኣጸቢቕና፣ ኣጸቢቕና ካብ ሰዓርቲ ንበልጽ ኢና። እዚኦም ሰዓርቲ እዮም፣ ብክርስቶስ ግን ካብ ሰዓርቲ ትበልጽ ኢኻ። ኣሜን። ብክርስቶስ ንጭንቀት ክትስዕሮ ትኽእል ኢኻ። ንፍርሃት ክትስዕሮ ትኽእል ኢኻ። ኣሜን። ንሞት ክትስዕሮ ትኽእል ኢኻ። ኣሜን። ይከኣል እዩ። ኣሜን። ብክርስቶስ ይከኣል እዩ ኣሕዋተይ። ብርእስና ድኹማት ኢና፣ ብክርስቶስ ግን ይከኣል እዩ። ሎሚ እንታይ የፍርሃካ ኣሎ? እንታይ የጨንቐካ ኣሎ? እንታይ የሸግረካ ኣሎ? ብክርስቶስ ትኽእሎ ኢኻ። ኣሜን። ብክርስቶስ በቲ ዘፍቀረካ፣ ነቲ ዘፍቀረካ ተፍቅሮ እንድሕር ኮይንካ፣ ብክርስቶስ በቲ ዘፍቀረካ ትስዕር ኢኻ። ስለዚ የሕዋተይ፣ ክርስቶስ ዘለና ፍቕሪ እንዳዓበየ እንድሕር ከይዱ፣ ነዞም ነገራት እዚኦም ክንስዕሮም ንኽእል ኢና። ራብዓይ ንሪኦ፣ ነቶም ንኣምላኽ ዘፍቅርዎ፣ ከም ምኽሩ ኸኣ ዝተጸውዑ፣ ኩሉ ንምንታይ ይድግፎም ኣለና? ንሰናዮም። እስከ ንሰናይካ በልዎ። ንኣምላኽ ተፍቅር ተኾይንካ፣ ጸልማት ይምጻእ፣ ሞት ይምጻእ። ረእይዎ እንዶ፣ ማርዶካይ እኮ፣ ሃማን፣ ዘረሽ፣ ኩሎም ተዘራርዮም ክሰቕልዎ ደልዮም። ግን ማርዶካይ ንኣምላኽ የፍቅር ነይሩ። እቲ ሞት ተሓሲቡ ዝነበረ ንማርዶካይ ሲ ኣምላኽ ገልቢጡ ሃማን ተሰቒሉ። ዮሴፍ ረእይዎ፣ ንኣምላኽ የፍቅር ነይሩ። ይሕዋቱ ናብ ግብፂ ሸይጦሞ። እግዚኣብሔር ግን ፕራይም ሚኒስተር ገይርዎ። በዓል ሲድራቅ ሚሳቅ ኣብደኒጎ ረእይዎ። ናብ ሓዊ ኣትዮም ኣይንሰግድን ኢና ኢሎም። ንመን? ንምንታይ እንድሕር ኢልና ንኣምላኽ ስለ ዘፍቅሩ። ኣይንሰግድን ኢና፣ ነቲ ሰይጣን ዘምጾ ኣይንሰግድን ኢና ኢሎም። ኣምላኽ ነዞም ሰለስተ እዚኦም ኣብ ማእኸል ጣልቃ ኣትዩ እንታይ ገይርዎም ኣለና? ኣብ ባቢሎን ኣውራጃ እንታይ ገይርዎም? ሸይምዎም። እቲ ንሞት ዝመጸ፣ ንኽፍኣት ዝመጸ እግዚኣብሔር እንታይ ይገብሮ መሲልኩም? ድሕሪ ንኣምላኽ ተፍቅር ኮይንካ ይግልብጦ። ኣሜን። ሞት ድዩ ይግልብጦ፣ ጸበባ ድዩ ይግልብጦ። ጥራይ ንኣምላኽ ኣፍቅሮ። እቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ ኩሉ ንምንታይ እዩ? ንሰናይ። እስከ ንሰናይ እዩ በሉ። ኩሉ ንሰናይ እዩ። ኩሉ ንሰናይ እዩ ዝድግፍ በልዎ። ኩሉ ንሰናይ እዩ ዝድግፍ። ጥራይ ስኻ ንኣምላኽ ዘለካ ፍቕሪ ኣምላኽ ዘፍቅሩ እዩ ዝብል። ከም ምኽሩ ኸኣ ዝተጸውዑ። ድሕሪ ዘይተፍቅር ኮይንካ ኩሉ ንሰናይካ ይድግፍን። ሎሚ ፍቕርና ንኣምላኽ ዘለና እንድሕር በርቲዑ ግን፣ ዓብዩ ግን፣ እግዚኣብሔር ጸልማት ተመጺኡ ናብ ብርሃን ይግልብጦ። ኣሜን። ሞት ተመጺኡ ናብ ህይወት ይግልብጦ። ኣሜን። ፍርሃት ተመጺኡ ናብ ምንታይ? ናብ ትብዓት ይልውጦ። ኣሜን። እቶም ንኣምላኽ ዘፍቅሩ ከም ምኽሩ ኸኣ ዝተጸውዑ ኩሉ ንሰናይ፣ ንሰናይ፣ ንሰናይ። ሃሌሉያ። ኩሉ ንሰናይ፣ ኩሉ ንሰናይካ እዩ። ጸልማት ድዩ መጺኡ ኩሉ ንሰናይካ እዩ። ኣሜን። ድኻም ድዩ ንብርታዕ እዩ። ኣሜን። ሃሌሉያ። ኣሜን። ስለዚ ነቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ ኩሎም ዓበይቲ ናይ ኣምላኽ ሰባት ረእይዎ፣ ኩሉ ንሰናዮም ደጊፍዎ። ኩሉ ንሰናይ። ዘረሽ እኮ ከምኡ ኢላቶ፣ እዚ ትዋግኦ ዘለኻ ኣይሁዳዊ እንድሕር ኮይኑ ኢላቶ፣ ፈጺምካ ክትወድቕ ኢኻ እምበር ከስግደካ ኢላቶ። ሎሚ ንሕና ብእምነት ኣይሁዳውያን ኢና። ኢየሱስ ክርስቶስ ጎይታ እዩ። ከስግደካ ዝመጽእ ክተስግዶ ኢኻ። እቲ ባኻ ዘሎ ጎይታ፣ እቲ ባኺ ዘሎ ጎይታ ዝሰግድ ጎይታ ኣይኮነን። ዘስግድ እዩ። ዘስግድ። ንሰይጣን ዘስግድ፣ ኩነታት ዘስግድ፣ ንፍርሃት ዘስግድ፣ ንጭንቀት ዘስግድ፣ ደው ዘብል። ጳውሎስ ክዛረብ ከሎ፣ "ጎይታ ቁመለይ፣ ኣበርትዓኒ፣ ካብ ኣፍ ኣናብስ ከኣ እንታይ ገይርኒ?" ኢሉ። ኣንቱም ጎይታ የበርትዕ እዩ። ጎይታ ይሐይል እዩ። ኣሜን። ነቶም ኩሎም ኮዮም ጠሊሞሞ፣ ኩሎም ገዲፎሞ ናብ ኮርቱ ምስ ቀረበ፣ "ጎይታ ቁመለይ" ኢሉ። ኣበርትዓኒ። ካብ ኣፍ ኣናብስ ከዓ እንታይ ገይርኒ ኢሉ? ኣናጊፍኒ። እግዚኣብሔር ካብ እከይ ግብሪ ዘበለ ከናግፈካ፣ ናብታ ሰማያዊት ቤቱ ከእትወካን ከድሕነካን እዩ። እሱ እዩ ዘናግፍ። ከምኡ ገይሩ ዘናግፍ ካልእ ኣምላኽ ከቶ የለን ኢሉ ነቡኮዶናጾር። ንሲድራቅ፣ ሚሳቅ፣ ኣብደኔጎ ምስ ኣናገፎምሲ ከምኡ ገይሩ ከናግፍ ዝኽእል ካልእ ኣምላኽ የለን። ስለዚ ንሲድራቅ፣ ሚሳቅ፣ ኣብደኔጎ ሕሱም ቃል ዘውስእ ንሱ ክመውት፣ ቤቱ ከዓ እንታይ ክኸውን ኢልዎ? መደርበይ ጓሓፍ። የሕዋተይ፣ ፍቕሩ ይዕበይ፣ ፍቕሩ ይንደድ። ሎሚ እግዚኣብሔር ፍቕሩ ክነድድ ኣብ ህይወትና፣ ኣብ ህይወተይ፣ ኣብ ህይወትኩም እግዚኣብሔር ይደልዮ ኣሎ። ነቶም ዘፍቅርዎ ከዓ እግዚኣብሔር እንታይ ይገብሮም መሲልኩም? ይሕልዎ። ሓምሻይ፣ ይሕልዎም። ሓልዎ ንምባል ኣየድልን እዩ። ንእግዚኣብሔር ተፍቅር ተኾይንካ፣ ሓልዋ እግዚኣብሔር ኩሉ ሻዕ እንታይ እዩ? ምሳኻ እዩ። ዳዊት ክዛረብ ከሎ፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ኣምላኽ እንታይ ይኸውን ኢልዎ? ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይ ንብሎ ኣለኹ ምስ በለ፣ ሓደ ነገር ኢሉ። ኣንብበለይ፣ ኣንብበለይ መዝሙር 91 ካብ ፍቕዲ 11 ኣንብበለይ። ኣሜን። ቃል እግዚኣብሔር ህያው እዩ። ኣሜን። ቃል እግዚኣብሔር ይሰርሕ፣ ኣሕዋተይ። ሃሌሉያ። እግዚኣብሔር ይደግፍ እዩ። ሃሌሉያ። ሃሌሉያ። ብፍቕርኻ ዓቢ ጥዒመካ ከመይ ምዃንካ፣ በሊጹ ረኺበዮ ካብዛ ዓለም እዚ ቤትካ ጎይታዬ። ብፍቕርኻ ዓቢ ጥዒመካ ከመይ ምዃንካ፣ በሊጹ ረኺበዮ ካብዛ ዓለም እዚ ቤትካ ጎይታዬ። ሃሌሉያ፣ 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 ሃሌሉያ። ኣንቱም ኣሕዋተይ፣ ደው ኣቢልና ዘሎ ፍቕሩ እዩ። ፍቕሩ፣ ፍቕሪ ኣምላኽ ስጋዕ ሕጂ ደው ኣቢልና ዘሎ፣ ንሕጂ ኸዓ ደው ዘብለና ፍቕሩ እዩ። ሃሌሉያ። ኣብ ጸግዒ እቲ ልዑል ዝሓድር፣ ካብ 11 ኣንብበለይ ኤርምያስ ሓወይ። ኣብ ኩሉ መገድኻ ክሕልዉኻ፣ ንመላእኽቱ ክእዝዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ፣ ኣብ ልዕሊ ኣእዳዎም ክጸውሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ። ኣጥቢቑ ስለ ዘፍቀረኒ እንታይ ክገብረኒ ኢሉ? ከናግፎ። ኣጥቢቑ ስለ ዘፍቀረኒ ከናግፎ ኢሉ። ንስመይ ስለ ዝፈለጦ ልዕል ከብሎ እዩ። ንስመይ ስለ ዝፈለጦ ከልዕሎ። ቀጽል። ክጽውዓኒ ኣነ እውን ክምለሰሉ፣ ብጸበባ ምስኡ ክኸውን ከናግፎን ከኽብሮን እየ። በቃ። ነዊሕ ዕድመ ከጽግቦ፣ ምድሓነይ ከኣ ከርእዮ እየ። ኣሜን። ኣሜን። ኣንቱም ኣሕዋተይ፣ እግዚኣብሔር እኮ ከምኡ ዝብል ዘሎ፣ ኣጥቢቑ ስለ ዘፍቀረኒ ከናግፎ እየ። ኣሜን። ነቶም ኣጥቢቖም ዘፍቅርዎ እግዚኣብሔር የናግፍ። ኣሜን። ኣንቱም ኣሕዋተይ፣ ረድኤት ሰብ ኮንቱ እዩ። እግዚኣብሔር እዩ ዘናግፍ። Praise God. እግዚኣብሔር እዩ ዘናግፍ። ኢየሱስ እዩ ዘናግፍ። ኣሜን። በዓል ጳውሎስ ስለ ተረድኦም እዮም ዝጎዩ ነይሮም። ኣብ ዘመኖም ጎይታ ከም ዝመጽእ እናመሰሎም ይጎዩ ነይሮም። ስለዚ ኣጥቢቑ ስለ ዘፍቀረኒ ከናግፎ፣ ክጽውዓኒ ብጸበባ ከዓ ክጽውዓኒ እዩ። ምስኡ ኸውን ከናግፎ እዩ ኢሉ። እግዚኣብሔር ምሳኻ ካብ ምዃን ዝዓቢ ኣሎ? እግዚኣብሔር ምሳኻ ካብ ምዃን ዝዓቢ ኣሎ ድዩ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ሎሚ ኣጥቢቕካ ኣፍቅሮ፣ ኣጥቢቕካ ፍተዎ። እግዚኣብሔር ነቶም ዘፍቅርዎ ከዓ እንታይ ይገብር መሲልኩም? ይምለስ፣ ይምሕር። ብዙሕ ግዜ እኮ ብዙሕ ኣበላሽና ኣለና፣ ኣጥፊእና ኣለና። ኣብ መንፈሳዊ ነገር ብዙሕ ምውዳቕ፣ ምድካም፣ ምብርታዕ ኣሎ። ግን እንታይ ኢሉ? ነቶም ንስምካ ዝፈትዎ እትገብረሎም ኢሉ ዳዊት፣ ተመለስን መሓርን ኢሉ። ነቶም ንስምካ ዝፈትዎ። መዝሙር 119፣ 132 ከምኡ ዝብል ኣሎ። ኣንብበለይ። ነቶም ዘፍቅርዎ፣ ነቶም ዝፈትዎ እግዚኣብሔር ዋላ ተወደቑ ከማን እንታይ ይገብሮም ይመስልኩም? የተስኦም። ኣምላክ ካልኣይ ዕድል የተስኦም። ተተጋገዩ የዕርዮም። ተወደቑ የተስኦም። ተደኸሙ እንታይ ይገብሮም መሲልኩም? የበርትዖም። ንምንታይ? ንዑ ዘፍቅር ልቢ ኣለዎም። ዋላ እንዳበላሸውስ እግዚኣብሔር እንታይ ይገብሮም? ይምሕሮም። ተመለስን መሓርን ኢሉ ዳዊት። ነቶም ንስምካ ዝፈትዎ እትገብረሎም፣ ንስምካ ዝፈትዉ፣ ንቓልካ ዘፍቅሩ። መዝሙር 119 ፍቕዲ 132። ከምቲ ነቶም ስምካ ዝፈትዉ እትገብረሎም ተመለስን መሓርን። በቃ ንስምካ እንታይ ዝገብርዎ? ዘፍቅርዎ፣ ዝፈትውዎ። ኢየሱስ ክርስቶስ ጎይታ እዩ። ዳዊት ንእግዚኣብሔር ይፈቱ ነይሩ፣ የፍቅር ነይሩ። ነቶም ንቓልካ ዘፍቅርዎ፣ ነቶም ንዓኻ ዝፈትዉ ኸኣሲ ብዙሕ እንታይ ኣለዎም ኢሉ? ብዙሕ ሰላም። ነቶም ዘፍቅርዎ፣ ንቃሉ ዘፍቅርዎ፣ ንእግዚኣብሔር ዘፍቅርዎ ሲ ብዙሕ ሰላም ኣሎ። ኣብ ቃሉ ሰላም ኣሎ። ኣብ እግዚኣብሔር ሰላም ኣሎ። ኣብ እግዚኣብሔር ዕረፍቲ ኣሎ። ኣሜን። ነቶም ዘፍቅርዎ፣ ነቶም ዝፈትውዎ። እንድሕር ትፈትዎ ኮይንካ እኮ ዋላ እንዳተጋገኻ እዩ ዝምሕረካ እግዚኣብሔር። ይፈትወካ። እዚ ስለ ተረድኦ ዳዊት እንታይ ኢሉ? "ወእግዚኣብሔር ኣበሳ ተተቆጻጸርካስ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ።" ኣሜን። ይቕሬታ ምሳኻ ኣሎ። ይምሕረካ። ንምንታይ ትፈትዎ ኢኻ? ንዝፈትውዎ እግዚኣብሔር ይምለሶም፣ ይምሕሮም፣ የተስኦም፣ የበርትዖም፣ ደው የብሎም፣ የቑሞም። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር የቑመና። ክንብርትዕ ክንደክም ከለና የተስኣና። ኢየሱስ ክርስቶስ ጎይታ እዩ። ብሓይልን ክእለትን ኣይኮነን ኢሉ እውን ዘሩባቤል። እዚ ጎቦ እዚ ዝኸይድ ብሓይልን ክእለትን ኣይኮነን። ብምንታይ ኢልዎ? ብመንፈሰይ። ብመንፈሰይ። መንፈስ ቅዱስ ደው ደብል እዩ፣ ዘበርትዕ እዩ፣ ዘሐይል እዩ። ኢየሱስ ክርስቶስ ጎይታ እዩ። ስለዚ ንፍተዎ። እቶም ዘፍቅርዎ፣ ዘፍቅረኒ እንተሎ ኢሉ ጎይታ እንታይ ኢሉ? ትእዛዛተይ ይሕሉ፣ ንዓይ ይፈትወኒ እዩ፣ ምሳይ ግዜ ይሕልፍ እዩ። ምስ ትፈትዎ ሰብ ኢኻ ነዊሕ ግዜ ትሕልፍ። ንፈትዎም ሰባት ሲ ከመይ ኢና ግዜ ንሕልፍ? ንእግዚኣብሔር ከም ንፈትዎ ንፍለጥ ከኣ ምስ መን? ምስ ቃሉን ጸሎትን ዘለና ግዜ እዩ። ነቶም ዘፍቅርዎ ከኣ እግዚኣብሔር የጽልለሎም፣ ጽላሎም ይኾኖም። መዝሙር 5:11 ከምዚ ዝብል ኣሎ፣ ይሕዋተይ፣ እስከ ነቲ ቃል ነንብቦ። ቃል እግዚኣብሔር ሓይሊ ኣለዎ፣ ህያው እዩ፣ መስለጢ እዩ። ሎሚ እስከ ነቲ ብጎንኻ ዘሎ እግዚኣብሔር ብፍቕሪ ሕዲስካ ክትከይድ ኢኻ፣ ተሓዲስካ ክትከይድ ኢኻ በሎ። ቃል ሓይሊ ኣለዎ። ተሓዲስካ ካብ ዝነበረካ ፍቕሪ እናወሰኸ ከይዱ እዩ። ድሕር ዘይነበረ መሊሱ ክውስኸካ እዩ። ፍቕሪ ኣምላኽ ትማሊ ሓውና በረኸት ክምህረና ከሎ እንታይ ኢሉ? ፍቕሪ ኣምላኽ ብመንፈስ ቅዱስ ኣብ ልብና እንታይ ኣላ? ፈሲሳ ኣላ። ግን ብገንዘብ፣ ብገለመለ፣ ብኻልእ ተኪኡ እንታይ ኮይኑ እቲ ፍቕሪ መሲልኩም? ተደጒሉ ኣሎ። ስለዚ እቲ ኣብ ውሽጥና ተደጒሉ ዘሎ ግን እግዚኣብሔር እንታይ ክገብሮ እዩ መሲልኩም? ከንበድብዶ እዩ፣ ከንድዶ፣ ከንድዶ እዩ። ኣባኻ ዝምዕቆቡ ኩሎም ግና ይተሓጎሱ። ኣባኻ ዝምዕቆቡ ኩሎም እንታይ ይኾኑ ኢልዎ? ይተሓጎሱ። ይተሓጎሱ። ንስኻ ኣጽሊልካዮም ኢኻ እሞ ንዘለኣለም እልልልልልልል ይበሉ። ኣሜን። እልልታ እስከ፣ እልልታ ኣሕዋተይ እስከ ንእግዚኣብሔር። ብኣኻ ይፈሱ። ድገመሎም፣ ድገመሎም እስከ ኤርሚላ ሓወይ። ኣባኻ ዝምዕቆቡ ኩሎም ግና ይተሓጎሱ። ንስኻ ኣጽሊልካዮም ኢኻ እሞ ንዘለኣለም እልል ይበሉ። ንስምካ ዘፍቅሩ ድማ ብኣኻ ይፈስሁ። ንስምካ ዘፍቅሩ ኸዓ ብኣኻ እንታይ ይኾኑ ኢሎም? እግዚኣብሔር እንድሕር ንስሙ ተፍቅሮ ኮይንካ ጽላል ይኾነካ። ጽላል ካብ ሃሩር፣ ጽላል ካብ ማይ፣ ጽላል ካብ ቁሪ፣ ጽላል ካብ ሕማም። እግዚኣብሔር ጽላልካ ይኸውን። ጽላልካ፣ ኣንቱም ኣሕዋተይ፣ እግዚኣብሔር ጽላልካ ክኸውን ከሎ እኮ ዝቐርበካ የለን። ጽላልካ እሱ፣ ጽላልካ እሱ እንድሕር ኣጽሊልልካ፣ እቲ ዘጽለሎም ኢሉ ደቂ እስራኤል እንታይ ኢሎም? ኣግሊሱ እዩ። ፕሮቴክሽን የለን። እግዚኣብሔር ጽላሉ እንድሕር እልያ ኣቢሎ ሞት መጺኡ ወቕዓካ፣ ሕማም መጺኡ ወቕዓካ፣ ፍርሃት መጺኡ ወቕዓካ፣ ኩሉ እንታይ ዝገብረካ? ዝወቕዓካ። ኢድ እግዚኣብሔር፣ ጽላል እግዚኣብሔር ምሳኻ እንተሎ ግን ማንም ኣይቀርበካን። ነቶም ዘፍቅሩኻሲ ኣጽሊልካሎም ኢኻ ኢሉ። በታ የማናይቲ ኢዱ፣ በታ ሓያል ኢዱ እግዚኣብሔር ሲ የጽለልካ። ኣሜን። ጭንቀት መጺኡ ይሓልፍ፣ ሞት መጺኡ ይሓልፍ፣ ሕማም መጺኡ ይሓልፍ፣ ፍርሃት መጺኡ እንታይ ይገብር? ይሓልፈካ። ንምንታይ? ጽላል ኣሎ። ማይ መጺኡ በቃ፣ ሃሩር መጺኡ ይሓልፍ። ንምንታይ? ጽላል ኢድ እግዚኣብሔር ምሳኻ ኣላ። ስለዚ ነቶም ዘፍቅሩኻ ብኣኻ ይፈሱ፣ ይተሓጎሱ። ንምንታይ? ንስኻ ኣጽሊልካሎም ኢኻ። እግዚኣብሔር ዘጽለሎ ሰብ ኣይፈርህን እዩ። ኣሜን። ሞት ኣይፈርህን እዩ። በዓል ጳውሎስ ሞት ኣየፍርሆምን እዩ። ሞት ንዓይ ረብሓይ እዩ ድብል። ይኸይድ እዩ። ዘፍርሆ ወላ ሓደ የለን። ንእግዚኣብሔር ጥራይ ይፈርሆ ነይሩ። ንእግዚኣብሔር ፍርህዎ። ንኡ ጥራይ እንታይ ግበርዎ? ቀድስዎ። ኢየሱስ ክርስቶስ ጎይታ እዩ። ስለዚ ፍቕሪ ብምንታይ ዝሕሎ እንድሕር ኢልና ሓንቲ ቃል ክነንብብ ኢና። ያዕቆብ ክተንብበለ ኢኻ። ይሁዳ ምዕራፍ 1። እዚ ፍቕሪ ኣምላኽ ብምንታይ ዝሕሎ እንድሕር ኢልና መጽሓፍ ቅዱስ ከምዚ ኢሉ ኣሎ። ይሁዳ ክንደይ? ይሁዳ 1 ኣብ መወዳእታ ደላ 20ን ጽና 20። ኢየሱስ ክርስቶስ ጎይታ እዩ። ኩላህና እስከ ካብ ዘለናያ ተሲእና እዚ ፍቕሪ እዚ እግዚኣብሔር ክሕድሶ ከንድዶ። ሎሚ እግዚኣብሔር ክሕድሰና በቃ እዚ ፍቕሪ ኣምላክ ክንሕልዎ ኩላህና ካብ ዘለናያ ተሲእና ነዚ ቃል እንዳንበብና ክንጽሊ ኢና ሎሚ። ኣሜን። እግዚኣብሔር ክሕድሰና እዩ። ኣምላኽ ካልኣይ ዕድል ኣምላኽ እዩ። ኣምላኽ ዘሐድስ ኣምላኽ እዩ፣ ዘበርትዕ ኣምላኽ እዩ፣ ዘሐይል ኣምላኽ እዩ። ነቶም ኣብኡ ተኣሚኖም ደው ዝበሉ እግዚኣብሔር ኣይሕፍርን እዩ። እግዚኣብሔር ኣይሕፍርን እዩ። ናይ ብሓቂ ዝብለኩም እግዚኣብሔር እንታይ ይገብርን እዩ? ንድኹም እንታይ ይህብ ኢሉ? ንስኑፍ ከ ብርታዐ ይውስኽ፣ ኣጉባዝ ይደኽሙን ይሕለሉን፣ ኣባጽሕኻ ሰንከልከል ኢሎም እንታይ ይኾኑ? እቶም ንእግዚኣብሔር ጽበዩ ግና፣ ሃሌሉያ፣ ሓይሎም ይሕደስ። ከም ንስሪ በኽናፍ ይኸዱ፣ ኣይደኽሙን እዮም፣ ኣይሕለሉን እዮም። ንመን? ንእግዚኣብሔር ጽበይዎ ግና፣ ንእግዚኣብሔር ዝፈትውዎ ግና ሓይሎም ይሕደስ። ሎሚ ምሕዳስ ክኾነልካ እዩ። ሎሚ ምሕዳስ ክኾነልኪ እዩ። ንእግዚኣብሔር ጥራይ ፍቐሮ፣ ፍተዎ። ሎሚ እግዚኣብሔር ተሓድሶ ክገብር እዩ፣ ክሕድሰና እዩ። እቲ ዝነበረና ፍቕሪ እግዚኣብሔር እንታይ ክገብሮ እዩ? ክሕድሶ እዩ። ዘሐድስ ኣምላኽ እዩ። ሃሌሉያ። ተዳፊኑ ዘሎ፣ ብዝተፈላለየ ተዳፊኑ ዘሎ ሎሚ እግዚኣብሔር ምሕዳስ ክገብር እዩ። ነቶም ዘፍቅርዎ እዚ በረኸታት ኣሎ። ሃሌሉያ። ምሕዳስ ክገብር እዩ። ኣምላኽ ዘሐድስ ኣምላኽ እዩ። ንስኻትኩም ግን ኣቱም ፍቑራተይ፣ በቲ ካብ ኩሉ እተቐደሰት እምነትኩም ንርእስኹም እናንጻኹም ብመንፈስ ቅዱስ እናጸለኹም ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸባበኹምሲ ንርእስኹም ብፍቕሪ ኣምላኽ ሓልውዋ። ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸባበኹምሲ ንርእስኹም ብፍቕሪ ኣምላኽ ሓልውዎ። ንርእስኹም ብምንታይ ሓልውዋ ኢሉ? ብፍቕሪ ኣምላኽ። ህይወትካ ትሕልዋ ብፍቕሪ ኣምላኽ። ህይወትክ ትሕልውያ ብፍቕሪ ኣምላኽ። በቃ እንዳጸለኻ ብመንፈስ ምስ እግዚኣብሔር እናተራኸብካ ርእስኻ ብምንታይ ትሕልዋ? ብፍቕሪ ኣምላኽ። ህይወት ትሕሎ ብፍቕሪ ኣምላኽ እያ። ህይወት ካብኣ ትፍልፍል እሞ ልዕሊ ኩሉ ልብኻ ሓልዋ ክብል ከሎ ብምንታይ ትሕሉ? ብፍቕሪ ኣምላኽ። ሎሚ ፍቕሩ እግዚኣብሔር፣ ሎሚ እስከ ፍቕሪ ምልኣን ኣብዝሓዮ በሎ፣ ኣንድዶ በሎ፣ ክርስቶስ ኣባይ ፍቕሪ ኮንካ ተገለጽ በሎ። በቃ እቲ ንዓኻ ዝነበረኒ ፍቕሪ፣ እቲ ቀዳማይ ፍቕሪ ምለሶ ንበሎ እስከ። እቲ ቀዳማይ ፍቕሪ ምለሶ። ወእግዚኣብሔር እቲ ቀዳማይ ፍቕሪ ምለሶ። ሎሚ እስከ ተሓድሶ። የሕዋተይ ስለ ርእስኹም ጸልዩ። ስለ ርእስና ንጸሊ። ሎማዓንቲ እግዚኣብሔር ቃል ኣምጺእዎ ዘሎ ናብቲ ቀዳማይ ግብሪ ተመለስ። ተነሳሕ። ነቲ ቀዳማይ ፍቕርኻ እንታይ ግበሮ? ተመለስ ይብለና ኣሎ እግዚኣብሔር። ሎሚ እስከ እግዚኣብሔር እቲ ቀዳማይ ዝነበረኒ ፍቕሪ፣ ንዓኻ ዝነበረኒ ፍቕሪ፣ ንኣሕዋተይ ዝነበረኒ ፍቕሪ፣ ንኣሓተይ ዝነበረኒ ፍቕሪ ሎሚ ምለሶ ንበሎ። ኣንድዶ። ሎሚ ፍቕሪ ኣምላኽ ዘለዎ እዩ ንሓዉ ዝደሊ፣ ንሓፍቱ ዝደሊ፣ ንእግዚኣብሔር ዝደሊ። ወእግዚኣብሔር ይሐድሰኒ በልዎ እስከ፣ ይሐድሰኒ። ሎሚ ብፍቕርኻ ምልኣኒ በልዎ እስከ። ሃሌሉያ፣ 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 ሃሌሉያ። ጥዒመካ ከመይ ምዃንካ በሊጹ ረኺበዮ ካብዛ ዓለም እዚ ቤትካ ጎይታዬ። ብፍቕርኻ ዓቢ ጥዒመካ ከመይ ምዃንካ በሊጹ ረኺበዮ ካብዛ ዓለም እዚ ቤትካ ጎይታዬ። ብዙሕ ብፍቕርኻ ዓቢ ጥዒመካ ከመይ ምዃንካ ብሉጽ ረኺበዮ ካብዛ ዓለም ጉስነትካ ጎይታዬ። ፍሉይ፣ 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 ብሉጽ፣ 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 ብሉጽ። ሃሌሉያ። ብፍቕርኻ ዓቢ ጥዒመካ ከመይ ምዃንካ ብሉጽ ረኺበዮ ካብዛ ዓለም እቲ ቤትካ ጎይታዬ። ፍሉይ፣ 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 ብሉጽ፣ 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 ብሉጽ። ብዙሕ ግዜ ነይሪ ተፈልየ ካባኻ ኣብ ሞት ይመላለስ ብዘይ ተስፋ ሰላም ኣይረኸብኩን ስኢነ ቅሳነት ዘይጽገብ ዕረዩ የብሉን ቅሳነት። ሰላም ኣይረኸብኩን ስኢነ ቅሳነት ዘይጽገብ ዕረዩ የብሉን ዕጋበት። ብፍቕርኻ ዓቢ ጥዒመካ ከመይ ምዃንካ ብሉጽ ረኺበዮ ካብዛ ዓለም ጉስነትካ ጎይታዬ። ብፍቕርኻ ዓቢ ጥዒመካ ከመይ ምዃንካ በሊጹ ረኺበዮ ካብዛ ዓለም ጉስነትካ ጎይታዬ። ፍሉይ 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 ኢኻ የሱስ። ብሉጽ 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 ብሉጽ። ተመስገን የሱስ፣ ተመስገን የሱስ። ሪባና ማገላባ ጀና ማገላባ እንዳለቦ ጀና ማገላባ እንዳለባ ለበለበለ። ሃሌሉያ፣ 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 ስምካ ክባርኾ። ሃሌሉያ፣ ኣነ ክውድሰካ። ሃሌሉያ፣ ስለቲ ግብርታትካ። ሃሌሉያ፣ ንውዱቕ ምልዓልካ፣ ንሓጥእ ምፍቃርካ። ሃሌሉያ፣ ስምካ ክባርኾ። ሃሌሉያ፣ ኣነ ክውድሰካ። ሃሌሉያ፣ ስለቲ ግብርታትካ። ሃሌሉያ፣ ንውዱቕ ምልዓልካ፣ ንሓጥእ ምፍቃርካ። ዝኾብለለ ካባኻ ዝረሓቐ፣ ካብ ቤትካ ዓለም ዝመረጸ፣ ተኽሊ እኳ ንሱ ተረሓቐካ፣ ኣምላኸይ ግን ብምሕረት ናርኢኻ ትስሕቦ ናብ ቤትካ። ሃሌሉያ፣ ስምካ ክባርኾ። ሃሌሉያ፣ ኣነ ክውድሰካ። ሃሌሉያ፣ ስለቲ ግብርታትካ። ሃሌሉያ፣ ንውዱቕ ምልዓልካ፣ ንሓጥእ ምፍቃርካ። ዝኾብለለ ካባኻ ዝረሓቐ፣ ካብ ቤትካ ዓለም ዝመረጸ፣ ተኽሊ እኳ ንሱ ተረሓቐካ፣ ኣምላኸይ ግን ብምሕረት ናርኢኻ ትስሕቦ ናብ ቤትካ። ካባኻ ክፍለ ገዚንካ፣ ንግድካ። መንፈስ ቅዱስ። ኣምላኸይ ግን ብምሕረት ናርኢኻ ትስሕቦ ናብ ቤትካ። ወእግዚኣብሔር ምሕዳስ። እስከ ከም በሉ፣ የሐድሰኒ፣ ቀዳማይ ፍቕረይ የሐድሶ በልዎ። ሬዋና ማገላቦ ጀነሜ ግለባ እንደላቦ ሸነሜ ግለባ እንደላባ ለባ ለባ። ኣእዳውና ኣልዒልና እስከ እግዚኣብሔር ምሕዳስ ዝነበረኒ ፍቕሪ ንዓኻ ብኻልእ ተተሓይዙ፣ ብኻልእ ተተኪኡ ዘሎ ሎሚ እለዮ በሉ በሎ፣ እስከ ውቕዓዮ ንበሎ። ወእግዚኣብሔር ንፍቕርኻ ብኻልእ ዝተተክኦ ኩሉ ጣዖት ኩሉ ብሽም የሱስ ይተኣለ በልዎ። ካብ ህይወተይ ይተኣለ፣ ካብ ናብራይ ይተኣለ፣ ካባኻ ንላዕሊ ገንዘበይ፣ ክእለተይ፣ ፍልጠተይ፣ ሓዳረይ፣ ህይወተይ ሰራዕኽዎ። ወእግዚኣብሔር ሕጂ ግና እስኻ ቀዳማይ ኩን በሎ። ኣብ ሓዳረይ እስኻ ቀዳማይ፣ ኣብ ህይወተይ ንስኻ ቀዳማይ፣ ኣብ ኣገልግሎተይ ንስኻ ቀዳማይ። ጣዖት ኮይኑ ኣብ ህይወተይ ዝኸልከለካ ኩሉ ውቕዓዮ በሎ። ኣሜን፣ ይውቃዕ። ሬባና ማጋላባ ሸነሜ ግላባ እንተላባ ሸነሜ ግላባ እንተላባ ሳንድሉ ብሉ ብሉ ብሉ። በኢየሱስ ክርስቶስ ስም እግዚኣብሔር ኣብ ማእኸል ኮይኑ እግዚኣብሔር ልዕሌኻ ንሪኦ ኣብ ህይወትና ኩሉ ጣዖት እዩ። በኢየሱስ ክርስቶስ ስም ይነቐል። በኢየሱስ ክርስቶስ ስም ይነቐል። በኢየሱስ ክርስቶስ ስም ይነቐል። በኢየሱስ ክርስቶስ።